عزو سلامتنا تقبلوا فنونا تكتتلو خبرات عزبتنا نلوم سوني سلاسة مقابيت كلتشان عيسان شدشن استدالو حديث زيناتات حزلكم قريبا له مكتالكم بخبر عدم فلما كأن تاتو ኢትዮጵያ ኣብ ሰራዊት ዘጥፋእቶ መጠን ገንዘብ ልዕሊ 3.7 ቢልዮን ዶላር በፂሑ ኣብ ሱዳን ዝተፈጸመ መጥቃዕቲ 14 ሰባት ተቐቲሎም ሰልፊ ብልጽግና ኣብ ትግራይ ኣብ 80 ወረዳታት ኢትዮጵያን ካብ ውድድር ስሒቡ ኣምባሳደር ኢራን ነቲ ናይ ምስጓጉ ትእዛዝ ሊባኖስ ክጥሕስ እዩ ማዕከናት ዜና ኢራን ድሕሪ ዝተፈጸመ መጥቃዕቲ ነፈርቲ ኣብ ገለ ክፋላት ቴህራን ጸልማት ከም ዘጋጠመ ሕብራ ዋጋ 700 ሚሊዮን ዶላር ወታደራዊ ንብረት ኣሜሪካ ኣብ ስዑዲ ዓንዩ እዝን ካልእን በዝርዝር ሒዘልኩም ቀሪብ ኣለኹ ክትካተቱልኒ ብኽብሪ ዕድም ሰልፊ ብልጽግና ኣብ ትግራይን ኣብ 80 ወረዳታት ኢትዮጵያ ካብ ውድድር ተኣልዩ ኣብ ዝካየድ ዘሎ ናይ መረጻ ቅድመ ውንድላው ገዛኢ ሰልፊ ብልጽግና ኣብ ትግራይን ኣብ ሓያሎ ወረዳታት ኢትዮጵያ ሕውፅያት ከም ዘቕረበ ተፈሊጡ ስጉምቲ እዚ ኣብ ምርጫ ኢትዮጵያ ሓድሽ ክትዕን ግምታትን ይፈጥር ኣሎ ኣብ ትግራይ ብልጽግና ንመናበር ባይቶ ኮነ ቆንስላዊ ክልላት ወረዳ ሓደ ተወዳዳሪ ኣየመዝገበን በንጻሩ 6 ተቃዋምትን 2 ልፍንትን ብድምር 101 ተወዳደርቲ ኣብ ትግራይ ክሳተፉ ተመዝጊቦም ኣለዉ ኣብ መላእ ሃገር ብልጽግና ኣብ 80 ወረዳታት ኢትዮጵያ ንቤት ምክሪ ወከልትን ህዝብን ኣብ ዝግበር ውድድር ኣይክሳተፍን እዩ ገለ ካብተን ብልጽግና ዘይወዳደርን ወረዳታት መራሕቲ ተቃዋምቲ ውድባት ከም ኣብን ኢዜማን ዝወዳደሩ እየን ኣብ አዲስ አበባ ብፍላይ ኣብተን ኣቦ ወንበር ኢዜማን እዮም መሳፍንትን ምክትል ኣቦ ወንበር ንጋቱ ወልደን ዝወዳደሩን 3 ወረዳታት ብልጽግና ሕውፅያት ያቅረበን እዚ ብልጽግና ኣብ ገለ ቦታታት ካብ ውድድር መርሓቁ ንመራሕቲ ተቃዋምቲ ዕድል ንምሃብ ወይ ድማ ንመጻኢ መንግስቲ ከም ሃገራዊ ሓድነት መንገዲ ንምጽራግ ዝተገበረ ስትራቴጂካዊ ስጉምቲ ክኸውን ከም ዝኽእል ይግመት ተወሳኺ ኣብዚ ሒዝናዮ ዘለና ዓመት ኢትዮጵያ ኣብ ወታደራዊ ትካላት ኣብ ዝገበረቶ ወፍሪ ካብ መላእ ሃገራት ምብራቕ ኣፍሪቃ ቀዳመይቲ ከም ትኾን ገይርዋ ጉራብቲ ሃገራት ኢትዮጵያ ኣብ ህንፀት ጽርግያታት ልምዓታዊ ትሕተ ቅርጽን ኣድሂቦም ኣብ ዘለውሉ እዋን ኢትዮጵያ ግን ሕልፊ ካልእ እዋን ኣብ ህንፀት ሰራዊት ኣድሂባ ትርከብ ኣብዚ ዓመት ኢትዮጵያ ኣብ ዞባ ምብራቕ ኣፍሪቃ ዝዓበየ ወታደራዊ ባጀት ዝሰልዐት ሃገር ኮይናላ እታ ሃገር ካብ ዞባውን ውሽጣውን ጸጥታዊ ስግኣታት ንምክልኻል ሰብ ኣልቦ ነፈርቲ ኩናዓት ከምኡውን ዘመናዊ መሳርያታት ኣብ ምሽማት ምፍራይን እያ ተድህብ ዘላ ኣብዚ ዓመት መንግስቲ ኢትዮጵያ ኣብ ሰራዊት ዘጥፍኦ መጠን ገንዘብ ከባቢ 3.7 ቢልዮን ዶላር ኣሜሪካ በፂሑ ኣብ ሱዳን ደቡብ ኮርዶፋን ብዝተፈጸመ መጥቃዕቲ ህጻናት ዝርከቦም 14 ሰባት ተቐቲሎም ዲንግሊን ሱዳን ዕጡቓት ዳግመ ውድባት ቁጡፍ ሓይሊ RSF ምስ መሳርሕቶም ብምዃን ኣብ ከተማ ዲንግሊን ኣብ ዝርከብ መንበሪ ኣባይቲ ንሰዓታት ብዝፈጸሞ ናይ ከቢድ ብረት ድብዳብ 14 ሰባት ከም ተቆትሉ ተገሊጹ ካብቶም ተቆትሉ 5 ህጻናት 2 ደቂ ኣንስትዮ ምዃኖም ናይ ሱዳን ሓካይም ማሕበር ኣፍሊጡ ተወሳኺ 7 ህጻናት ዝርከቦም 23 ሰባት ቆሲሎም ኣለዉ እቲ ናይ ሓካይም ጉጅለ እቲ ኣብ ከተማ ኣልፋሻር ዘጋጠመ ዓይነት ካታስትሮፋዊ ኩነታት ኣብ ደንግሊን እውን ከይድገም የጠንቀቕ ኣሎ ካብ ሚያዝያ 2023 ጀሚሩ ኣብ ዘሎ ናይ 3 ዓመት ኩናት ልዕሊ 40,000 ሰባት ክቕተሉ ከለዉ ልዕሊ 12 ሚልዮን ድማ ካብ መረበቶም ተመዛቢሎም ኣለዉ ብፍላይ ካብ መጀመርታ 2026 ጀሚሩ ጥራይ ብሰንኪ ናይ ድሮን መጥቃዕቲ ልዕሊ 500 ሰላማውያን ዜጋታት ህይወቶም ስኢኖም ኣለዉ እቲ ኩናት ሱዳን ምስቲ ኣብ መንጎ ኣሜሪካን ኢራን ዘሎ ወጥሪ ተደሚሩ ዞባዊ ሰላም ኣብ ከቢድ ሓደጋ ወዲቑ ይርከብ ሕብራት መንግስታት ዓለም ነቲ ኣብ ሱዳን ዝፍጸም ዘሎ ገበናት ኩናት ይምርምሮ ኣሎ ፕሬዚደንት ዩክሬን ቭላድሚር ዘለንስኪ ወግዓ ምብጻሕ ንምፍጻም ናብ ስዑዲ ዓረብ ኣትዩ ዘለንስኪ ናብ ስዑዲ ዓረብ ቅድሚ ምጋሹ ሃገሩ ዘለዋ ድሮናት ነቲ ኣብ ወሽመጥ ዓረብ ዘሎ ቅልውላው ኣብ ምርጋእ ክሰርሓ ከም ዝኽእላ ሓቢሩ ነይሩ እዩ ንሱ ኣብ ማሕበራዊ ሚድያ ኣብ ዝለጠፎ ጽሑፍ ኣገደስቲ ኣኼባታት ንምክያድ መደብ ተታሒዙሎ ጸጥታ ንምሓዝ ነተን ምሳና ክሰርሓ ዝደለያ ሃገራት ነመስግን ንሕና እውን ክንሕግዝ ኢና ኢሉ ዘለንስኪ ቅድሚ ናብ ስዑዲ ዓረብ ምጋሹ ሃገሩ ኣሰልጢናቶም ብዘላ ክኢላታት ቴክኖሎጂ ድሮን ብደረጃ ዓለም ብፍላይ ከዓ ኣብ ወሽመጥ ዓረብ ሰላም ንምሓዝ ከተበርክት ድልውቲ ምዃና ገሊጹ ንሱ ብተወሳኺ ኣብቲ ኣብ ሃላንስኪ ርእሰ ከተማ ፊንላንድ ዝካየድ ኣኼባ ወፍሪ ሓበራዊ ሓይሊ ኣብ ዝለኣኾ ናይ ቪድዮ መልእኽቲ እዚ ንውሕስነት ጸዓት ንዋጋ ሃለኽትን ኣዝዩ ኣገዳሲ እዩ ብፍላይ ኤውሮጳ ኣብ ነዳዲኣን ጋዛን ናይ ወሽመጥ ዓረብ እያ ትምርኮስ ስለዚ ምርጋእ ወሽመጥ ዓረብ ንዕዳጋ ዓለም ዘረጋጊ ኢሉ ወሲኹ እቲ ቀንዲ ነገር ሓድስቲ ወታደራዊ ንዋት ብፍላይ ከዓ ድሮን ንምፍራይ ጥራይ ኣይኮነን እቲ ቀንዲ ነዚ ቴክኖሎጂ ምስ ራዳር አቪዬሽን ካልኦት ስርዓት ምክልኻልን ኣዋሃይዱ ዝሰርሕ ክኢላ ዋዕሞ ሰብ ምህላው እዩ እቶም ከምዚኣቶም ዓይነት ክኢላታት ከዓ ኣለውና ኢሉ
ዘለንስኪ ንሃገራት ወሽመጥ ዓረብ ክኢላታት ድሮናት ብምሃብ ኣማሲኡ ኣብ ውሽጢ ንወራር ሩስያ ንምምካት ዝገብሮ ዘሎ ኩናት ሓገዝ ንምርካብ እዩ። ዘለንስኪ ምስ ፈረንሳዊት ጋዜጣ ለሞንድ ኣብ ዝገበሮ ቃለ መሕትት ሃገራት ማእከላይ ምብራቅ እውን ንዕና ዓቕምና ከነደልድል ዕድል ክባን ኣለዎን፣ ምክንያቱ ንሰናዓና ዘይብልና ስርዓት ምክልኻል ሚሳይላት ኣለዎን፣ ንዕና ከዓ ናብ ከምዚ ዓይነት ስምምዕ ክነኣቱ ኢና እንደሊሉ ቢቢሲ ዘዘራርበን ሓይላት ድሮናት ዘፍረያ ትካላት ዩክሬን ካብ ሃገራት ወሽመጥ ዓረብ ብዙሕ ጠለባት እኳ እንተመፀን ብመንግስቲ ዩክሬን ግን ክሳብ ሕጂ ንክሸጣ ፍቓድ ከም ዘይተዋሃበን ሓቢረን። ስርዓት ፀረ ድሮን እተፍሪ ኩቨርትስ ዝተባለት ዩክሬናዊት ትካል ካብ መንግስታዊ ስዑድ ዓረብን ኩዌትን ጠለባት ከም ዘቐረበላ ትሕብር። على حالة فتكار كوفرتس مس بيبيسا أبز قبرو على محتز زخونا عينة فرياتنا الخنشيت كان منقستينا فقط نتبزلنا مس منقستنا تواينا خنسر حمزلنا يردانيو هناتو اتن مخسب ترايلكا درون ويت ارا درون تشوت قلو ايكونن بوليتيكايلو حلافي مأكلاي تأزاز امريكا ادمينار برادمين كوبر مالي ابسرائيل كمزنبورن مس حلاف ستاف سراويت مكلخال هاجر لتنا جنرال ايال زاميرن كالوت لعلو جنرالات اسرائيلن كم استراغبو منጭታት ጸጥታ ዘ ታይምስ ኦፍ እስራኤል ሓቢሩ ኩፐር ዛሚር ኣብ ዝሓለፈ መዓልታት ብዓብዩ ኣብ ኢንዱስትሪታት ፍርያት ኣጽዋር ኢራን ዘተኮረ አንጻር ኢራን ዝካየድ ዘሎ ሓበራዊ ወፍሪ ተዘራሪቦም ከም ዝከር ትማል ወሃቢ ቃል ሰራዊት ምክልኻል እስራኤል ብርጋዴር ጀነራል ኤቪ ደፍሪን ኣብ ውሽጢ ሒደት መዓልታት እቲ ወታደራዊ ሓይሊ ንኹሉ ወሳኒ ንብረት ወታደራዊ ምህርቲ ኢንዱስትሪታት ኢራን ዕላማ ምግባር ክዛዘም ምዃኑ ገሊጹ እዩ። ኣብ መንጎ መራሕቲ ኢራን ናይ ስልጣን ቃልሲ ከም ዝተላዕለ ፕሬዚደንት መሱድ ፔዜሽያን ሓላፊ ሓለዋ ሰውራን ኢራን ኣሕመድ ቫዲቭን መን ውሳነ ኩናት ክወስድ ኣለዎ ኣብ ዝብል ግጭት ተዓፅዮም ከም ዘለዉ ይንገር ክብል ኢራን ኢንተርናሽናል ጸብጺቡ እዚ ውሽጣዊ ምክፋል ምስቲ ኣብቲ ሃገር ኣጋጢሙ ዘሎ ኣሰቃቂ ቁጠባ ቁልውላው ተደሚሩ ንህላወ እቲ ስርዓት ኣብ ሓደጋ ዘእትዩ ዋጋ መግቢ ብ50 ሚእታዊት ከም ዝወሰኸ ሃገራዊ ኣገልገልቲ ድማ ንሰለስተ ኣዋርሕ ደሞዞም ከም ዘይተኸፍለን ተገሊጹ። እዚ ኩነታት እዚ ወታደራዊ መሪሕነት ሲቪላዊ መንግስትን ሚዛናዊ ንምህላው ኣብ ዝቃለስሉ ዘለዉ እዋን ስርዓት ኢራን ካብ ውሽጡ ይፈርስ ከም ዘሎ ዘርኢ ምልክት እዩ። እስራኤል ንኢራን ሲቪላዊ ዕላማ ብምግባር ገበናት ኩናት ትፍጽማላ ክትብል ብወግዒ ኸሲሳ ቴህራን ድማ ከምዚ ዓይነት መጥቃዕቲ ብቕልጡፍ ደው ከተብሎን ጸዊዓ እዚ መግለፂ እዚ ሓያል ዝተኸፋፈለን ዓለማዊ ግብረ መልሲ ዘበገሰ እዩ። ትኽሲ ንጹር ሕጋውን ሞራላውን ክብደት ዝሓዘ እዩ። ኔልካን ሰላማውያን ሰባት ዕላማ ምግባር ዝሳተፍ ሃገር ይኹን ኩነታት ብዘይገድስ ንምጥሓስ ሃገራዊ ሰብኣዊ ሕጊ እዩ። ነቲ ግብረ መልሲ ዝሓየለ ድማ ኣብ ዓውደ ጽሑፍ እዩ። እስራኤል ኣብ ጋዛ ብዝወሰደቶ ናይ ገዛእ ርእሳ ወታደራዊ ስጉምትታት ካብ ሃገራውያን ትካላት ምጽራይ ካብ ሓያሎ መንግስትታትን ነቐፌታ የጋጥማ ከም ዘሎን ነቲ ስርሒታት ዝኸበበ ሕጋውን ፖለቲካውን ክትዓት ይካየድ ኣሎ። ብጠቕላላ ዋጋ $700 ሚልዮን ወታደራዊ ንብረት ሕቡራት መንግስታት ኣሜሪካ ኣብ ስዑዲ ዓንዩ። ብመሰረት ጸብጸባት ቴሌግራም ዝተፈላለዩ መራኸቢ ብዙሕ ዓለምን ኢራን ኣብ ርእሰ ከተማ ሓይሊ ኣየር ፕሪንሰስ ሱልጣን ማዓስከራት ሕቡራት መንግስታት ኣሜሪካ ኣብ ዝገበረቶ ናይ ባላስቲክ ሚሳይል መጥቃዕቲ ሓንቲ ዋጋ $500 ሚልዮን ዝዋግኣ ንሰራዊት ቀጥታዊ ኣገልግሎት ተንቀሳቓሲ ራዳር እትህብ ዝተረቓቐት ዓባይ ነፋሪት ሓዊስካ ብጠቕላላ ዋጋ $700 ሚልዮን ወታደራዊ ንብረት ሰራዊት ኣሜሪካ ዓንዩ ይርከብ። እዚ እውን ብዘካቲ እቶም 12 ኣባላት እዚ ማዓስከር ዝኾኑ ወታደራዊ ከቢድ ምቑሳሎም እዩ ዝሞቱ ከም ዘለዉ ገለ ጸብጻባት ይረድኡ። ዝተፈላለዩ ተንተንቲ ኣሜሪካ ነቲ መጥቃዕቲ ኢራን ብዓማ ከም ዘይተካየዶ ይገልጹ ኣለዉ። እንታይ ደኣ ነቲ ዕላማ ብዝግባእ ንምህራም ሩስያ ናይ ሳተላይት ኣገልግሎት ሂባታ ዝብል እዩ። ክልተ መራኸብ ህንዲ ንመጻቦ ሄርሙስ ሓሊፈን ኣብ ዝቐዳመ ሰንበት ክልተ ተወሰኽቲ ባንዴራ ህንዲ ዘለዎን 94,000 ቶን ፈሳሲ ጋዝ ነዳዲ ዝጸዓና መራኸብ ብመጻቦ ሄርሙስ ከም ዝሓለፋ ሚኒስትር መራኸብ ህንድ ትማሊ ሰንበት 29 መጋቢት ኣብ ዘውፅኦ መግለጺ ኣመልኪቱ ተነዳዲ ዝጸዓና ክልተ መራኸብ ናብ ምዕራባዊ ገማግም ባሕሪ ህንዲ ገጸን ይጓዓዛ ከም ዘለዋ ዝገለጸ ኮይኑ እታ ቀዳመይትና ሙምበይ እታ ካልአይቲ ድማ ናብ ማንባንጉሉ كمرح مخانو تحبير الله إيران دحرت متقعت أير أمريكان إسرائيل نتي بدرق ندادن غازن زحالف لو قندي عالماو مسمر مرخب مخانو زنقرلولو مصابو هرمس ملو خمس عصوتو زفلتيو مصابو أبلع لعالماو قطباو سفح قللاو أصعبو الله از دما نتا أما أكلا يمبرا زمنشو غاز أما عداق أب عالم رابعي تزعبيت عداقي تفساسي تفتراو غاز زخونة هندي
ሓዊሱ ኣብ ልዕሊ ቁጠባ ዓለም ፀቕጢ ፈጢሩ ኣሎ። እንዲ ኣብዚ እዋን እዚ ገለ መራኸቢ ብፀበቦ ሄርሙዝ ክሓልፋ ዝገበር ጽኑዕ ዝምድና ምስ ኢራን ከም ዘለዋ ይግለጽ። ካልኦት 4 መራኸቢ ነዳዲ ህንዲ እውን ቅድሚ ሕጂ በቲ መጻበቦ ሓሊፈን ነይረን እየን። ይኹን እምበር ሕጂ እውን ኣብ ዞባ ወሽመጥ ባሕሪ 485 ህንዳውያን ባሕረኛታት ዝፀዓነት 18 ባንዴራ ህንዲ ዘለዎን መራኸብ ከም ዘለዋ ጸብጸባት ዶቼ ዌለ የመልክት። ኣብ ልዕሊ ፕሬዚደንት ኣሜሪካ ዶናልድ ትራምፕ ፖሊስታቱን ተቃውሞ ተኻይዱ ብቐዳም ብውሕዱ 18 ሚልዮን ዝግመቱ ሰባት ዝተሳተፍሉ ኣብ ልዕሊ ፕሬዚደንት ኣሜሪካ ዶናልድ ትራምፕን ፖሊስታቱ ዘቐንዐ ሰፊሕ ተቃውሞ ኣብ ዝተፈላለዩ ከተማታት ሃገር ከም ዝተኻየደ ኣዳለውቲ ሰልፊ ገሊጾም። ሰበስልጣን መንግስቲ ኣሜሪካ ኣብቲ ናይ ተቃውሞ ሰልፊ ዝተሳተፉ ሰባት ብዙሖም ክሳብ ክንደይ ምዃኑ ኣመልኪቶም ዝሃበዎ ወግዓዊ ጸብጻብ የለን። ኣዳለውቲ ሰልፊ ኣብ ኩለን 50 ግዛኣታት ኣሜሪካ ነገስታት ኣይንደልን ብዝብል ጭርሖ ዝተሰነዩ 3100 መደባት ከም ዝተኻየዱ ገሊጹ። እዚ ኣንጻር ትራምፕ ዝካየድ ተቃውሞታት ሓደ ዓመት ኣብ ዘይመልእ ግዜ ንሳልሳይ ግዚኡ ዝካየድ ዘሎ እዩ። እዚ ተቃውሞ ንፖሊሲታት ምምሕዳር ትራምፕ ኣብ ኩናት ኢራን ዘለዎ ተሳትፎን ምምሕዳር ትራምፕ ንወጻእተኛታት ዜጋታት ካብ ኣሜሪካ ንምስጓግ ዝገብሮ ዘሎ ጻዕሪ እውን ከምኡውን ብኣሜሪካ ዝምራሕ ጥምረት ንምቕዋም ዝዓለመ ከም ዝነበረ ጸብጸባት ኣሶሽየትድ ፕሬስ የመልክት። ኣብ ሚኒሶታ ንፖሊስታት ኢሚግሬሽን ዶናልድ ትራምፕ ብምቅዋም 2 ሰባት ኣብ ዝተቐተሉ ሰልፊ ዝተሳተፉ ሰናተር በርኒ ሳንደርስ ኣሜሪካ ናይ ውልቀ መለኸይ ወይ እውን ናይ ውሕዳት ሃብታማት ክትወርድ ኣይትፍቀድን እያ ክብል ተሰሚዑ። ኣፈኛ ዋይት ሃውስ ኣቢጋይል ጃክሰን ሪፐብሊካውያን ሹመኛታት ዶናልድ ትራምፕ ግን ነቲ ሰልፈኛ ተቃውሞ ውፅኢት ናይቶም ሰፊሕ ህዝባዊ ደገፍ ዘይብሎም ፀገማውያን ምንቅስቃስ እዮም ብምባል ከም ዘነኣሱ ጸብጻባት የመልክቱ። ቀዳማይ ሚኒስትር እስራኤል ቤንጃሚን ኔታንያሁ ኣሜሪካን እስራኤልን ኣብ ልዕሊ ኢራን ኣብ ዝካየድ ዘሎ ኩናት ዞባዊ ወጥሪ እናወሰኸ ኣብ ዝኸደሉ ዘሎ እዋን ወራራት ደቡባዊ ሊባኖስ ዝያዳ ከስፍሕ ንወተሃደራዊ ሓይሊ ሃገሩ መምርሒ ሂቡ። ነቲ ፀንሐ ናይ ፀጥታ መከላኸሊ ዞባ ዝያዳ ንምስፋሕ መምርሒ ሂብ ኣለኹ። ኩነታት ሰሜን እስራኤል ብመሰረት ክንቆፃፀሮ ቆሪፅና ኣለና ክብል ኔታንያሁ ትማል ሰንበት ካብ ሰሜናዊ ትእዛዝ ኣብ ዝሃቦ ናይ ቪድዮ መግለፂ ብምግላጽ ነቲ ሃገሩ ነቲ ሞዴል ጋዛ ናይ ጎቦጣ ንምድጋም ዝገለጸቶ ጻዕሪ ንቕድሚት ደፊኡ። ኣፈ ጉባኤ ፓርላማ ኢራን መሐመድ ባገር ባጋሊፍ ሰራዊት ኢራን ንዝመጽእ ዝኾነ ይኹን ናይ ኣሜሪካ ምድራዊ ኩናት ድሉው ምዃኑ ከም ዝገለጸ ኣልጀዚራ ጸብጺቡ። ኢድና ዝተባለ ትካል ዜና ከም ዝሓበሮ እቶም ኣፈ ጉባኤ ንፕሬዚደንት ትራምፕ ብትሪ ነቒፎም። ትራምፕ ብግልፂ ድሌት ዘተ የርኢ እምበር ብምስጢር ግን ናይ ምድሪ መጥቃዕትን ምፍጻም ይውጥን ከም ዘሎ ከሲሱ። ጸላኢ ብቕድሚት መልእኽቲ እናለኣኸ ብድሕሪት ግን ናይ ምድሪ መጥቃዕቲ የዳልሎ ብምባል ንምምሕዳር ትራምፕ ክልተ ገጻዊ ውዲት ወቂሱ። እቲ ኣፈ ጉባኤ ኣብ ዘረቡ ኣዝዩ ሓያላት ቃላት ዝተጠቐመ ክኸውን ከሎ ጀጋኑና ንወታደራት ኣሜሪካ ብሓዊ ንምንዳድ ብሃንቀውታ ይጽበዩ ኣለዉ ክብል። ኣብ ኣፍሪቃ ዝርከባ መደበራት ኣሜሪካ ዕላማ ሓነን ንምፍዳይ ከይኮና ይስግኣ። ኣብ ኣፍሪቃ ዝርከባ ወታደራት ማዓስከራት ኣሜሪካ ምስ ኩናት ኢራን ዝተኣሳሰር ወጥሪ እናዓበየ ኣብ ዝኸደሉ ዘሎ እዋን ዕላማ ሓነን ንምፍዳይ ከይኮና ሰጊአን ከም ዘለዋ ዘኣፍሪቃ ሪፖርት ዝዘርግሖ ጸብጻባት ኣመልኪቱ። ዓብ ወታደራዊ ማዓስከር ኣሜሪካ እቲ እንግድ ጅቡቲ ዕላማት ብኢራን መሻርክታን ጉጅለታት ከይፍጽሙዋ ዝኽእሉ መጥቃዕታት ክትከውን ከም እትኽእል እቲ ምንጭ ሓቢሩ። ዋላ እኳ ዶናልድ ትራምፕ ሃገሩ ምስ እስራኤል ብምውኳን ኣብ ልዕሊ ኢራን ዘየዳግም ስጉምቲ ትወስድ ከም ዘላ እንተገለጸ ኢራን ግን ናብተን ማዓስከራት ኣሜሪካ ዘእንግዳ ሃገራት ትፍንዎ ዘሎ ሓነ ናይ ምፍዳድ ስጉምቲ ይቐጽል እዩ ዘሎ። ኣብ የመን ዝርከቡ ዕጡቃት ሕቱ እውን ንኢራን ብምድጋፍ ኣንጻር እስራኤልን መጥቃዕቲ ጀሚሮም ኣለዉ። ተንተንቲ ከም ዝሕብርዎ እቲ ግጭት ኩኖ ጸጥታዊ ሓደጋታት ኣብ ዓለም ለኻዊ ንግድን ዕዳጋታት ጸዓትን ከቢድ ቅልውላው ኣስዒቡ ኣሎ። ብፍላይ ከዓ ሃገራት ኣፍሪቃ ኣዝዩ ጸሊዎን ይርከብ። ነቲ ቀንዲ መስመር ቀረብ ነዳዲ ዝኾነ መጻበቢ ሄርሙዝ ኣብ ሓደጋ ኣእትይዎ እዩ ዘሎ። ዋሽንተን ስጋኣት ሕነን ምፍዳይ እናሰፍሐ ኣብ ዝኸደሉ ዘሎ እዋን ወታደራዊ መደበራታ ዲፕሎማስያዊ ተልእኾታት ዜጋታትን ኣብ ምእላይ ትኹረት እናወሰኸ ትኸይድ ከም ዘላ ጸብጻባት የመልክት። ርእሰ ሊቀ ጳጳሳት ካቶሊካዊት ቤተክርስቲያን ሊዮ ትማኒ ብምኽንያት በዓል ሆሳዕና ኣብ ዘመሓላለፎ መልእኽቲ ንውግእን ወረ ውግእን ኮኒኖም። እቶም ጳጳስ ኣብ መልእኽቶም እግዚኣብሔር ንጸሎቶም ውግእ ዘካይዱ ኣእዳዎም ብደም ዝጨቅወን መራሕቲ ከም ዘይሰምዕ ብንጹር ገሊጾም። ወሲኾም ንዓመፅን ምኹኑይ ንምግባር ስም ኣምላኽ ምጥቃም ከቢድ ሞራላውን ውድቀት እምበር እምነት ከም ዘይኮነ ኣጠንቂቖም። ጳጳስ ሊዮ እቲ ሕጂ ዝካየድ ዘሎ ኩናት ኣሰቃቂ ክብሉ ድሕሪ ምግላጽ ስቓይ ንጹሃት ሰላማውያን ሰባት ሸለል ክበሃል ከም ዘይብሉ ኣስሚሮምሉ። መራሕቲ ካብ ዕንወት ንላዕሊ ኣብ ዘተ ብምትኳር ብቕልጡፍ ተኽሲ ደው ከብሉ ጸዊዖም።
ሓቀኛ መሪሕነት ብሰላም መንበር ብብርትዐ ወይ እውን ብወታደራዊ ሓይሊ ከም ዘይምዘን ኣስሚሮምሉ። ጳጳስ ሊዮ ብሰንኪ እቲ ግጭት ተጸልዮም ዘለዉ ስድራ ቤታት ህፃናት ከምኡ እውን ዓቕሚ ዘይብሎም ሕብረተሰብ ዝሓለፍዎ ዘለዉ ከም ዘተሓሳስቦም ገሊፆም እምነት ከም መንገዲ ዕርቂ እምበር ከም ዕጥቂ ኣፅዋር ከገልግል ከም ዘይብሉ ድማ ኣዕሚቖም ተዛሪቦም። እግዚኣብሔር ምስቶም ኣብ መከራ ዘለዉ እምበር ምስቶም ፈኸራ ዝፈጥሩ ከም ዘየለ ኣስሚሮምሉ። ኣብ እስራኤል ኣንጻር ኩናት ኢራን ተቃውሞ ተላዒሉ። ኣብ ዓበይቲ ከተማታት እስራኤል ኩናት ኣንጻር ኢራን ብቕልጡፍ ደው ክብል ዝጠልብ ሰፊሕ ተቃውሞ ተኻይዱ። ንኹሉ ህይወትና ብዝብል ጭርሖ ኣብ ተልኣቢብ ሃይፋንን ኢየሩሳሌምን ኣብ ዝተኻየደ ሰልፍታት ብኣሻሕ ዝቁፀሩ ዜጋታት ዘይመንግስታውያን ትካላትን ተሳቲፎም። እቶም ሰልፈኛታት ኣብ ርእሲ እቲ ክሳራ ህይወት ደው ክብል ብምሕታት ነቲ መንግስቲ ዝኽተሎ ዘሎ ፖሊሲ ጽገና ተቃውሞውን ኣስሚዖም። ፖሊስ ነቶም ሰልፈኛታት ንምብታን ዝወሰዶ ስጉምቲ ብውሕዱ 18 ሰባት ኣብ ቀይዲ ከም ዝኣተውን ኣብ መንጎ ሰልፈኛታትን የማናውያን ደለይቲ ፍትሕን ግጭት ከም ተላዕለ ይፍለጥ። በኣርከስ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሰብስክራይብ ክትገብሩ ብኽብሪ ዕድም ሰሰናዮ።